ሰላም ሰላም ክቡራት ተኸታተልቲ፣ ከም መቐጸልታ ናይቲ ንገብሮ ዘለና ትምህርቲ ማለት እዩ። ሎማዓንቲ ኸኣ ብዛዕባ ትምህርቲ ምዝዋር መኪና ሓደ ኣርእስቲ ወይ ሓደ ካልእ ቴማ ክንርኢ ኢና ማለት እዩ። ሕጂ ንሪኦ ኸኣ ብዛዕባ Verkehrsregeln Durchgangszeichen። እዚ ማለት ከኣ ብዛዕባ ሕግታት ወይ ኩነታት ኣብ ኣምፕል ዘለዎ ቦታታት ማለት እዩ። ኣምፕል ወይ ሴማፎሮ ኣብ ዘለዎ ቦታታት እንታይ ዓይነት ሕግታት ኣሎ ወይ እንታይ ንገብር ክንርኢ ኢና ማለት እዩ። ቅድሚኡ ግን እቶም ላይክ፣ ሳብስክራይብ፣ ሼር፣ ኮመንት ትጽሕፉለይ ዘለኹም ብጣዕሚ ከየመስገንኩኹም ክሓልፍ ኣይደልን ማለት እዩ። ስለዚ ሕጂ ንቐጽል። ኦኬ። ቁጽሪ 1፣ Sie nähern sich einer Ampel, die schon länger grün zeigt. Wie verhalten Sie sich? ንስኻ ወይ ንስኻ ናብ ሓደ ሴማፎሮ ትቐርብ ኣለኻ። እቲ ሴማፎሮ ግን ቀጠልያ እዩ ጸኒሑ፣ ንነዊሕ ዝበለ ቀጠልያ ጸኒሑ። ንስኻ ኸኣ ኣብቲ ጥቕኡ በጺሕካ ኣለኻ ሕጂ። ሕጂ እንታይ ክትገብር ኣለካ ወይ ኣብዚ ኩነታት እዚ እንታይ ክትገብር ኣለካ ማለት እዩ። ቀዳመይቲ፣ mit erhöhter Bereitschaft zum Anhalten weiterfahren። ተዳሊኻ፣ ደው ንክትብል ተዳሊኻ ጉዕዞኻ ትቕጽል ማለት እዩ። ምኽንያቱ ነዊሕ ድሕሪ ቀጠልያ ጸኒሓ ናብ ብጫ ብድሕሪኡ ናብ ቀይሕ ስለ ትቀየር ትኽእል። ደው ንክትብልስ ብልዑል ተዳሊኻ ጉዕዞኻ ትቕጽል። ቀዳመይቲ ኣማራጺ ማለት እዩ። ካልኣይቲ፣ beschleunigen, auch wenn dabei ein Tempolimit überschritten wird። ብጣዕሚ ፍጥነትካ ትውስኽ፣ ወላ ንኣብነት 50 ከሎ 60 70 ተብጽሖ መታን ቀጠልያ ከላ ከተርክባ ብናሎ። እዚ ክኸውን የብሉ ማለት እዩ፣ ጌጋ እዩ። ሳልሰይቲ፣ die Ampel aufmerksam beobachten። እዚ ኸኣ ነቲ ሴማፎሮ ጽቡቅ ጌርካ ተኸታተሎ ማለት እዩ። ኣስተውዒልካ ትሪኦ ማለት እዩ። እታ ቀጠልያ ክትጸንሕ ድያ ወይስ ክትቅይር ድያ? ስለዚ እዛ ቀዳመይቲ ደው ንክትብል ተዳሊኻ ጉዕዞኻ ትቕጽል፣ እታ ሓንቲ ኸኣ ነታ ኣምፕልካ ጽቡቅ ጌርካ ትሪኣ ማለት እዩ። እዚአን እተን መልሲ እየን ማለት እዩ። ክልተ፣ Sie fahren mit ungefähr 40 km/h. Etwa 40 Meter vor Ihnen wechselt die Ampel von grün auf gelb. Wie verhalten Sie sich? ንስኻ ወይ ንስኻ 40 ኪሎ ሜተር ኣብ ሰዓት ትጓዓዝ ኣለኻ። 40 ኪሎ ሜተር ኣብ ሰዓት ትጓዓዝ ኣለኻ። ከባቢ 40 ሜትሮ ተሪፍካ ከሎ ኸኣ እታ ሴማፎሮ ወይ እታ ኣምፕል ካብ ቀጠልያ ናብ ብጫ ተቐይራ ማለት እዩ። ሕጂ እንታይ ክትገብር ኣለካ? ክትሓልፍ ድዩ ዘለካ ወላስ ደው ክትብል? 40 ኪሎ ሜተር ኣብ ሰዓት ትጓዓዝ ኣለኻ፣ 40 ሜትሮ ኸኣ ተሪፍካ ኣሎ። እቲያ ሴማፎሮ ወይ እታ ኣምፕል ከኣ ካብ ቀጠልያ ናብ ብጫ ተቐይራ ኣላ። ሕጂ ኣብዚ ኩነታት እንታይ ክትገብር ኣለካ? ኣብዚ ኩነታት እዚ ቀዳመይቲ ኣማራጺ anhalten ደው ክትብል ኣለካ። ካልኣይቲ ኸኣ weiterfahren ጉዕዞኻ ትቕጽል ማለት እዩ። ወላ ብጫ ከላ ብለና ኣሎ። ስለዚ ደው ክትብል ኣለካ ማለት እዩ። ምኽንያቱ 40 ሜትሮ ብጣዕሚ ርሑቕ ስለ ዝኾነ። ክንመጻ ኢና ማለት እዩ። 10 ሜትሮ እንድሕር ተሪፍካ 40 ኪሎ ሜትር ኣብ ሰዓት ትጓዓዝ ኮንካ ግን ትሓልፍ ማለት እዩ። ኦኬ። Wie müssen Sie warten? እዚ ኸኣ ብመልክዕ ስእሊ ዝተዳለወ ሕቶ እዩ ማለት እዩ። ኣብዚ እንታይ ክትገብር ኣለካ ብለና ኣሎ። ኣምፕል ቀያሕ ተወሊዓ ኣላ። ስለዚ እንታይ ክትገብር ኣለካ ኣብዚ ኩነታት እዚ? Wo müssen Sie warten? ኣበይ ክትጽበ ኣለካ ብለና ኣሎ። ኣብዚ ኩነታት እዚ ኣበይ ክትጽበ ኣለካ? ሕራይ። An der Sichtlinie። An der Sichtlinie ማለት ክሳብቲ ጫፍ ትኸይድ ብድሕሪኡ ኣብኡ ደው ትብል ብለና ኣሎ። ክሳብቲ ነቲ ኣምፕል ከማን ቁሩብ ሕሊፍካያ ደው ትብል ብለና ኣሎ። ካልኣይቲ an der Haltlinie ኣብቲ ጻዕዳ መስመር ማለት እዩ ኣብኡ ደው ትብል። ሳልሰይቲ in der Höhe der Ampel፣ እዚ ኸኣ ማዕረ እቲ ኣምፕል ብለና ኣሎ። ኣብታ ማዕረ ኣምፕል ደው ትብል ወይ ኣብኡ ትጽበ ብለና ኣሎ ክሳብ ቀጠልያ ትኾን። ስለዚ እቲ ቁኑዕ መልሲ ኣብቲ ላይን ዘሎ ወይ ኣብቲ ጻዕዳ መስመር ዘሎ ትጽበ ማለት እዩ። ኣርባዕተ፣ Die Ampel zeigt gelbes Blinklicht. Welches Verhalten ist richtig? ኣብዚ ኸኣ እንታይ ይብለና ኣሎ? እቲ ኣምፕል ወይ ሴማፎሮ ብጫ ከምዚ ውልዕ ጥፍእ ይብል ኣሎ። እንታይ ክትገብር ኣለካ? ኣብዚ እንታይ ክትገብር ኣለካ? እዛ ኣምፕል ሕጂ ብጫ ውልዕ ጥፍእ ትብል ኣላ ማለት እዩ። ተጠንቅቐካ ኣላ፣ ውልዕ ጥፍእ ትብል ብጫ መብራህቲ ተወሊዓ ኣላ ማለት እዩ። እንታይ ክትገብር ኣለካ ኣብዚ ኩነታት እዚ? ቀዳመይቲ warten bis zum Lichtzeichenwechsel፣ ክሳብቲ ቀይሕ ወይ ቀጠልያ ዝመጽእ፣ ክሳብቲ ልቺ ዝቕየር ማለት እዩ፣ ክትጽበ ኣለካ። ሳልሰይቲ mit erhöhter Vorsicht heranfahren, gegebenenfalls Vorfahrt gewähren። ኣብዚ እንታይ ትገብር ኣለካ ሕጂ? እቲ ብጫ ውልዕ ጥፍእ ዝብል እንድሕር ኮይኑ ጉዕዞኻ ትቕጽል ኢኻ፣ ግን ብልዑል ጥንቃቐ ማለት እዩ። ካልኦት መካይን ከይህልዋኻ ብየማን ብጸጋም ብልዑል ጥንቃቐ እንዳረኣኻ ጉዕዞኻ ትቕጽል ማለት እዩ። ስለዚ እዛ ካልኣይቲ ዘላ ማለት እዩ፣ mit erhöhter Vorsicht heranfahren, gegebenenfalls Vorfahrt gewähren። እንድሕር ካልኦት መካይን ኣለዋ ግን ቀዳምነት ትህበን ማለት እዩ። ስለዚ እታ መልሲ እዚኣ እያ ማለት እዩ። Wie verhalten Sie sich in dieser Situation? ኣብዚ ስታስዮን እዚ ኸ እንታይ ክትገብር ኣለካ? እዛ ኣምፕል ንሪኣ ኣለና ማለት እዩ፣ ቀጠልያ ኣላ። እንታይ ክትገብር ኣለካ ኣብዚ ኩነታት ዝብለና ኣሎ። An der Haltlinie anhalten። ኣብቲ ጻዕዳ መስመር ዝረኣየና ዘሎ ኣብኡ ደው በል። An die Kreuzung ohne anzuhalten überqueren። እቲ መስቀላዊ መንገዲ ብዘይ ደው ካይበልካ ሕለፎ ብለና ኣሎ። ሳልሰይቲ an der Sichtlinie anhalten። እዚ ኸኣ ኣብቲ ጥቓ ኣምፕል ወይ ካብቲ ኣምፕል ቁሩብ ሕልፍ ኢልካ ደው በል ብለና ኣሎ። ስለዚ እቲ መልሲ ብዘይ ዝኾነ ደው ምባል ትሓልፍ ማለት እዩ፣ ምኽንያቱ ቀጠልያ ስለ ዘሎ። Die Kreuzung ohne anzuhalten überqueren። ሽዱሽተ፣ Die Ampel zeigt grün, Sie wollen rechts abbiegen. Wie verhalten Sie sich gegenüber Personen, welche die Straße überqueren, in die Sie einbiegen möchten? እቲ ሴማፎሮ ወይ እቲ ኣምፕል ቀጠልያ ተወሊዑ ኣሎ። ንስኻ ናብ የማን ክትዕጸፍ ደሊኻ ኣለኻ። ካልኦት ሰባት ከኣ ኣለዉ፣ በቲ ንስኻ ንየማን ክትዕጽፎ ዝደለኻ ብኡ ትኽ ኢሎም ዝሓልፉ ማለት እዩ። እቲ ስትራሰ ዝሓልፎ ሰባት ነቲ ጎደና ማለት እዩ፣ ቆሪጾም ዝሓልፉ ኣለዉ፣ ናብቲ ንስኻ የማን ትጥወየሉ። ኣብዚ ኩነታት እዚ ከመይ ጌርካ ትጥወ ማለት እዩ፣ ወይ እንታይ ትገብር ኣለካ? ቀዳመይቲ zügig vor den Personen abbiegen። ቅድሚ እቶም ሰባት ቀልጢፍካ ተጠወ ብለና። እቶም ሰባት ከይተበገሱ ከለዉ ቀዲምካዮም ተጠወ ብለና ኣሎ። ሳልሰይቲ den Personen das Überqueren der Straße ermöglichen። እዚ ኸኣ ነቶም ሰባት ክሓልፉ ተጸበዮም ወይ ዕድል ፍጠረሎም ንኽሓልፉ ብለና ኣሎ። ቅኑዕ እዩ ማለት እዩ፣ ጽቡቕ ኣሎ። ሳልሰይቲ die Personen durch Hupen warnen። ነቶም ሰባት ብክላክ ጌርካ ኣጠንቅቆም፣ ብድሕሪኡ ትሓልፍ ብለና ኣሎ። ስለዚ እታ መልሲ እዛ ማእከለይቲ ዘላ ጥራይ እያ ማለት እዩ። እቶም ሰባት ምስ ሓለፉ ቀስ ኢልካ ደድሕሮም ኢኻ ትሓልፍ። ሸውዓተ፣ Sie wollen bei Grün nach links abbiegen. Links neben Ihnen will eine Straßenbahn geradeaus weiterfahren. Was ist richtig? ንስኻ ወይ ንስኺ ኣብ ሓደ ቀጠልያ ተወሊዓ ዘላ ኣምፕል ማለት እዩ፣ ናብ ጸጋም ክትጥወ ደሊኻ ኣለኻ። ኣብ ጎንኻ ግን ሓንቲ ስትራሰንባን ወይ፣ ብጸጋምካ ማለት እዩ፣ ኣብ ጎንኻ ሓንቲ ስትራሰንባን ወይ ሓንቲ ናይ ጎደና ባቡር ኣብኡ ኣላ ማለት እዩ። ንሳ ትኽ ኢላ ክትከይድ ደልያ ኣላ፣ ንስኻ ግን ንጸጋም ክትጥወ ደሊኻ ኣለኻ። ኣብዚ ሕጂ እንታይ እዩ እቲ ቅኑዕ ወይ እንታይ ክትገብር ኣለካ? Gegenseitige Verständigung, weil keine Regel besteht። ምስቲ በዓል ስትራሰንባን መራሒ ማለት እዩ፣ ምስኡ ክትረዳዳእ ኣለካ ወይ፣ ምኽንያቱ ዝኾነ ይኹን ሕጊ ክሳብ ዘየለ ብለና ኣሎ። ካልኣይቲ die Straßenbahn muss warten። እታ ትራም ወይ ስትራሰንባን፣ እታ ናይቲ ጎደና ባቡር ክትጽበ ኣለዋ ብለና ኣሎ። ሳልሰይቲ Sie müssen warten፣ ንሕና ወይ ንስኻ ክትጽበ ኣለካ ማለት እዩ። ስለዚ እቲ ክጥወ ዝደሊ እዩ ዝጽበ። እታ ስትራሰንባን ግን ትኽ ኢላ ትኸይድ ስለ ዘላ ጉዕዞኣ ትቕጽል ማለት እዩ። Was gilt hier? ኣብዚ እንታይ እዩ ዝሰርሕ ማለት እዩ? ኣብዛ ኩነታት እዚኣስ እንታይ ይሰርሕ ወይ እንታይ እዩ እቲ ቅኑዕ? ቀዳመይቲ Linksabbieger dürfen fahren። ናብ ጸጋም ዝጥወ ጉዕዞ ክቕጽል ይኽእል ይብለና ኣሎ። ጌጋ እዩ፣ ምኽንያቱ እታ ኣምፑል ረኣይዋ ቀያሕ ተወሊዓ ዘላ። Geradeaus Fahrer dürfen fahren፣ ትኽ ኢሉ ዝኸይድ ማለት እዩ። ብዘይ መጥወይ ናብ ዝኾነ ጸጋም የማን ጉዕዞኡ ክቕጽል ይኽእል ይብለና ኣሎ። እዚ እውን ጌጋ እዩ። ምኽንያቱ ናብ ጸጋምን የማን እታ ኣምፑል፣ ናብ ጸጋምን ናብ ትኽ ኢልካ ትኸይድን ኣምፑል ቀያሕ ዘላ ማለት እዩ። ገና ክትጽበ ኣለካ። ሳልሰይቲ rechts Abbieger dürfen fahren፣ እዚኣ ጽቡቕ ኣላ ማለት ረኣይዋ። ምኽንያቱ ሓንቲ grünen Pfeil ወይ ቀጠልያ ናብ የማን ተመልክት ተወሊዓ ኣላ፣ በዚ የማናይ ሸነኽ ማለት እዩ። ስለዚ እቶም ንየማን ክጥወዩ ዝደልዩ ክኸዱ ይፍቀዶም እዩ ማለት እዩ። Welches Verhalten ist richtig? ኣብዚ ኸ እንታይ እዩ ትኾነ ይብለና ኣሎ። ኣብዚ ኩነታት እዚ ጽቡቅ ጌርኩም እቲ ስእሊ ተዓዘብዎ፣ ብድሕሪኡ ናብቲ ሕቶ ንምለስ ማለት እዩ። Ich darf unter Beachtung der Verkehrszeichen abbiegen. ኣነ ነቲ Verkehrszeichen ማለት እዩ፣ ነቲ ታቤላታት ብምርኣይ ብምስትውዓል ክሓልፍ ይኽእል እየ ወይ ክጥወ ይኽእል እየ ይብለና ኣሎ። ካልኣይቲ Ich darf erst abbiegen, wenn die Ampel grün zeigt. እታ ብቕድመይ ዘላ ኣምፕል ወይ እታ ሴማፎሮ ቀጠልያ ምስ ኮነት እየ ክጥወ ዘለኒ ይብለና ኣሎ፣ ዝፍቀደኒ። ሳልሰይቲ Der grüne PKW muss warten. እታ ቀጠልያ እታ ቅድመና ዘላ መኪና ማለት እዩ፣ እሳ ናይ ግድን ክትጽበ ኣለዋ፣ ምኽንያቱ ቀይሕ ስለ ዘሎ። ስለዚ እቲ ቁኑዕ እታ ቀጠልያ ግድን ክትጽበ ኣለዋ። ንሕና ኸዓ ብልዑል ጥንቃቐ ማለት እዩ፣ እንዳተጠንቀቕና ክንሓልፍ ግን ይፍቀደና እዩ፣ ምኽንያቱ ንየማን ስለ ንጥወ ዘለና ማለት እዩ። እቲ ኣብኡ ዘሎ ምልክታት ግን እቲ Vorfahrtgeber ግን ንዑ ተጠንቂቕና ቀስ ኢልና ንሓልፍ ማለት እዩ፣ ንዑ ሓሊና። ኦኬ፣ እዚ ኸዓ ብመልክዕ ቪድዮ ተዳሎ ሕቶ እዩ። ቀዲምና እታ ቪድዮ ክንሪኣ፣ ብድሕሪኡ ናብቲ ሕቶ ክንከይድ ማለት እዩ። ሕጂ ኩሉ ግዜ ኣብዚ ቪድዮ ክትርኢ ከለኻ ከተስተውዕል ኣለካ። ብፍላይ ኣብቲ መወዳእታ እቲ ቪድዮ ክውዳእ ከሎ ሽዑ እቲ ዝኽሰት ፍጻመታት ማለት እዩ። ረኣይዎ ሕጂ እዚ በዓል ሳይክል ቀያሕ ከላ እዚ በዓል ሳይክል ጉዕዞ ይቕጽል ኣሎ ማለት እዩ። ናብቲ ሕቶ ንመለስ። Wie verhalten Sie sich in dieser Situation? Ich führe eine Gefahrenbremsung durch. ፍሬኖ ሃንደበት ትሕዝ ማለት እዩ። Gefahr ናይ ሓደጋ ፍሬኖ ይሕዝ ማለት እዩ። ብሓንሳብ ገጥ ኣቢለ ሕዞ ማለት እዩ። ምኽንያቱ እቲ በዓል ሳይክል ይሓልፍ ስለ ዘሎ፣ ወላ ቀይሕ ከላ ናቱ ማለት እዩ። ዘይግብኦ ከሎ ይሓልፍ ኣሎ፣ ደው ክብል ዝግብኦ። Ich beschleunige፣ ብጣዕሚ ፍጥነተይ ይውስኽ ይብለና ኣሎ። ዝኸውን የብሉ፣ ምኽንያቱ ክትጋጭ ኢኻ ምስ በዓል ሳይክል። Ich hupe und fahre weiter. ክላክ ገይረ የጠንቅቖ፣ ጉዕዞይ ከዓ ይቕጽል ይብለና ኣሎ። ስለዚ ካልኣይ ግዜ ንርኣያ። ስለዚ እዚ በዓል ሳይክል ቀያሕ ከላ ናቱ እዩ ዝጓዓዝ ዘሎ። ናይ ግድን ፍሬኖ ክንሕዝ ኣለና ማለት እዩ። ናይ ግድን ናይ ሓደጋ ፍሬኖ ክንሕዝ ኣለና። Gefahrenbremsung ዝበሃል ማለት እዩ። ኦኬ። Sie fahren mit ungefähr 40 km/h. Etwa 10 Meter vor Ihnen wechselt die Ampel von grün auf gelb. Wie verhalten Sie sich? እዚኣ እታ ዓንተወይ ዝበልኩ ኮይና ማለት እዩ። ኣብ ሰዓት እስኻ 40 ኪሎ ሜትር ኣብ ሰዓት ትጓዓዝ ኣለኻ። 10 ሜትሮ ከዓ ተሪፍካ ኣሎ። እታ ኣምፕል እቲ ሴማፎሮ ከዓ ካብ ቀጠልያ ናብ ብጫ ተቐይራ ኣላ ማለት እዩ። ኣብዚ ግዜ እዚ እንታይ ትገብር ኣለካ? ኣብዚ ግዜ እዚ ጉዕዞኻ ትቐጽል ማለት እዩ። ምኽንያቱ ትሓልፈ ኢኻ፣ ናይቶም ካልእ እውን ብጫ ስለ ዘላ ማለት እዩ። ስለዚ weiterfahren። ሕጂ እውን ብመልክዕ ቪድዮ ተዳለወ ሕቶ እዩ ማለት እዩ። ነስተውዕል ኩላትና። እቲ ሕቶ ንርኣዮ። Wie sollten Sie sich verhalten? Weiterfahren, abbremsen. ካልኣይ ግዜ ንርኣያ። ጉዕዞኻ ትቕጽል ወላስ እንታይ ክትገብር ኣለካ ኣብዚ ግዜ እዚ፣ ወይስ ደው ትብል ይብለና ኣሎ። ንርኣያ ሕጂ ካልኣይ ግዜ። ስለዚ ኣብዚ ግዜ ኩነታት እዚ ደው ኢና ንብል ማለት እዩ። ምኽንያቱ ቁሩብ ርሒቕና ኣለና፣ ብጣዕሚ ርሒቕና ኣለና ማለት እዩ። ስለዚ ደው ንብል። Sie warten an einer Ampel und wollen nach rechts abbiegen. Worauf müssen Sie achten? ንስኻ ወይ ንስኻ ኣብ ሓደ ሴማፎሮ ትጽበ ኣለኻ ማለት እዩ። ቀይሕ ተወሊዑ ኣሎ፣ ናብ የማን ከዓ ክትጥወ ደሊኻ ኣለኻ። Worauf müssen Sie achten? ካብ ምንታይ፣ እንታይ እንታይ ክትጥንቀቕ ኣለካ ወይ እንታይ ክተስተውዕል ኣለካ? Sie müssen sich ganz auf den Abbiegevorgang konzentrieren, weil Radfahrer ohnehin warten müssen. ንስኻ ኣብቲ ናይ ምጥዋይ መስርሕ ጥራይ ከተተኩር ኣለካ፣ ምኽንያቱ በዓል ሳይክል ናይ ግድን ክጽበ ስለ ዝኾነ ብለና ኣሎ። ጌጋ እዩ ማለት እዩ። Sich vergewissern, dass kein Verkehrsteilnehmer rechts neben Ihnen ist, der geradeaus weiterfahren will. ብጎንኻ ብየማንካ ማለት እዩ ክትርኢ ኣለካ፣ ምኽንያቱ ሓደ ካልእ በዓል መኪና ወይ ዝኾነ ሞቶራድ፣ ፋራድ ዝኾነ ማለት እዩ ትኽ ኢሉ ክቕጽል ዝደሊ ማለት እዩ ብጎንኻ። ንስኻ ንየማን ክትጥወ ደሊኻ፣ ኣብ ጎንኻ ግን ትኽ ኢሉ ክሓልፍ ዝደሊ ዝኾነ Verkehrsteilnehmer ወይ ኣብቲ ጽርግያ መኪና ድያ ወላ ሳይክል ወላ ሞቶራድ፣ ሞተር ሳይክል ከይትህሉ ክትርኢ ኣለካ ብለና ኣሎ። Nur im Spiegel beobachten, ob ein Radfahrer hinter Ihnen ist. ስለዚ ኣብ መስትያት ጥራይ ርአ፣ Radfahrer ብድሕሪኻ ከይህሉ ብለና ኣሎ። እዚ እውን ጌጋ እዩ። ስለዚ እዛ መልሲ እዚኣ እያ፣ እዛ ማእኸለይቲ ዘላ እያ። ጽቡቕ ጌርካ ተዓዚብካ ክትከይድ ኣለካ ማለት እዩ። ኣብዚ ኸ እንታይ ይሰርሕ ወይ እንታይ ትቆንዕ ብለና ኣሎ ኣብዚ ስእሊ እዚ፣ ኣብዚ ኩነታት እዚ? ቅድሚ እታ ቀያሕ ትራንስፖርት ኣርኣይዋ፣ እታ ቅድመና ዘላ መኪና፣ እታ grünen Pfeil ወይ እቲ ቀጠልያ ምልክት ተወሊዕልና ኣሎ። ስለዚ ንሕና ኢና ቀዲምና ክንሓልፍ ዝግባኣና። ናይታ ቀያሕ መኪና ቀይሕ እዩ ዘሎ ማለት እዩ ኣብዚ ኩነታት እዚ። Ich muss den Gegenverkehr durchfahren lassen. እታ ቀያሕ መኪና ቀዲማ ክትሓልፍ ገድፋ ኣለኒ ብለና ኣሎ። ጌጋ እዩ ማለት እዩ። Ich muss in der Kreuzung Mitte anhalten. ኣብቲ ማእኸል ናይቲ መስቀላዊ መንገዲ ወይ ኣብቲ ማእኸል ጽርግያ ክጽበ ኣለኒ ይብለና ኣሎ። ኣይከውን እዩ፣ ወላ እዚ ትኽ ኢልና ክንሓልፍ እዩ ዘለና ማለት እዩ። Ich darf ungehindert abbiegen. ብዘይ ዝኾነ ጠጠው መጠው ምባል ትኽ ኢለ ሓልፍ ማለት እዩ። ስለዚ እሳ እያ እታ መልሲ። Vor einem Bahnübergang steht vor einer von rechts einmündenden Straße ein rot leuchtendes Lichtzeichen ohne anderes Kreuz. Wie müssen Sie warten? እስኻ ኣብ ሓደ ቅድሚ ባቡር ትሓልፈሉ መገዲ ማለት እዩ፣ ናብ የማን ዝጠዊ መገዲ ኣሎ። ኣብኡ ሕጂ ሓንቲ ቀያሕ ተወልዐት፣ እዛ ከምዚ ኣብ ስእሊ ንሪኣ ዘለና ማለት እዩ። ቀያሕ ተወልዐት ሴማፎሮ ወይ ኣምፕል ኣላ። ዝኾነ ይኹን ኣንድሪያስ ክሮይስ ግን የብላን። ኣንድሪያስ ክሮይስ ማለት ከምዚ ኣብዚ ስእሊ ትርእይዎ ዘለኹም ማለት እዩ። ከምዚ እዩ። እንታይ፣ ኣበይ ክትጽበ ኣለካ ብለና ኣሎ ሕጂ። ንስኻ ቅድሚ ሓደ ናይ ባቡር ትሓልፈሉ መንገዲ ናብ የማን ዝኸይድ ጽርግያ ኣሎ ወይ ዝጥወ ጽርግያ ኣሎ። ኣብኡ ኸዓ ሓንቲ ኣምፕል ኣላ፣ ቀያሕ ከዓ ተወሊዓ ኣላ። ዝኾነ ይኹን ምልክት ከምቲ ኣንድሪያስ ክሮይስ ዝበሃል ማለት ከምዚ ኣብ ስእሊ ዝረኣናዮ ከምኡ የብላን። ሕጂ ኣበይ ክትጽበ ኣለካ ብለና ኣሎ። ቀዳሚት፣ Ich kann nach Beobachten des Verkehrs bis zum Bahnübergang fortfahren. ነተን ብጎነይ ዝመጻ መካይን እንዳተዓዘብኩ ወይ ተሽከርከርቲ ክሳብታ ባቡር ዝሓልፈላ መንገዲ ዝበጽሕ፣ ክሳብታ ጫፋ ክበጽሕ ይኽእል የብለና ኣሎ። እዚ ጌጋ እዩ ማለት እዩ። Wenn keine Haltlinie vorhanden ist vor dem Lichtzeichen. እንድሕር ዝኾነ ጻዕዳ መስመር ወይ ዝኾነ ላይን ዘየሎ ኮይኑ ቅድሚ እቲ መብራህቲ ይጽበ ይብለና ኣሎ። እዚ ቁኑዕ እዩ ማለት እዩ። እንድሕር መስመር ኣሎ ኸዓ an der Haltlinie ኣብቲ መስመር ይጽበ። ስለዚ እዛ ካልኣይትን ሳልሰይትን ቁኑዓት ኣለዋ ማለት እዩ። ኦኬ፣ ሕጂ ኸዓ ብመልክዕ ቪድዮ ተዳለዉ እዩ፣ ንርኣዮ። ነስተውዕል ሕጂ እቲ ፍልልዩ ሓንሳብ ሓንሳብ ብጣዕሚ ውሑድ ፍልልይ እዩ ዘሎ ምስቲ ዝሓለፈ ሕቶታት ማለት እዩ። ኣጸቢቕና ነስተውዕል። ሪኢኹም ሕጂ እዚ እቲ ኖርማል ብጽሕፈት ጥራይ ነበረ፣ ብቪድዮ እውን ይድገም። እዚ ሕጂ 10 ሜትሮ ተሪፍና ኣሎ ማለት እዩ። ንሓልፍ ይፍቀደና እዩ ማለት ንርኣዮ ሕጂ። Wie verhalten Sie sich? Abbremsen, weiterfahren፣ weiterfahren ማለት ርኣይዎ። ምኽንያቱ ልዕሊ 40 ኢና ከማን ንጓዓዝ ዘለና፣ 45 km/h ርኣይዎ ኣብዚ ናትና ታኮ ማለት እዩ። 45 ኣብ ሰዓት፣ ኪሎ ሜትር ኣብ ሰዓት ንጓዓዝ ኣለና። ስለዚ ንሓልፍ ማለት እዩ። Weiterfahren፣ ብጫ ከላ ክትሓልፍ ትኽእል እያ። ኦኬ፣ ሕጂ እውን ብመልክዕ ቪድዮ እዩ፣ ኣስተውዒልና ጽቡቅ ጌርና ንርኣዮ። ሪኢኹማ እታ ኣምፕል ብጫ ውልዕ ጥፍእ ትብል ኣላ ማለት እዩ። ናብቲ ሕቶ ንኸድ። Wie verhalten Sie sich jetzt richtig? Ich überquere die Kreuzung zügig, da gelb angezeigt wird. ብጫ ውልዕ ውልዕ ስለ ዘሎስ ቀልጢፈ ነቲ ክሮይሱን ይሓልፎ ብለና ኣሎ። ብዘይ ዝኾነ ምስትውዓል ምጥማት ኩሉ ነገር ምክታል ማለት እዩ። ካልኣይቲ፣ Ich warte an der Haltlinie auf die nächste Grünphase. ኣብቲ ጻዕዳ መስመር ይጽበ ክሳብ እታ ቀጠልያ ትቕየር ማለት እዩ። ሳልሰይቲ፣ Ich gewähre möglichen Querverkehr die Vorfahrt. እዚ ኸኣ እቲ ብድሕረይ፣ ብቕድመይ ዘለዎ ማለት እዩ። እንድሕር ብየማነይ ናብ ካልእ ዝሓልፍሉ ጽርግያታት ማለት እዩ፣ ቅድሚ እቲ ኣምፕል ዘሎ ጽርግያ ንዕኦም ፎርፋርት ይሕልፈሎም፣ ይህቦም፣ እንድሕር ቀዳምነት ይህቦም እንድሕር ኣለዉ ማለት እዩ። ተዘየለዉ ኸኣ ኖርማል ቀስ ኢለ ሓልፍ ይብለና ኣሎ። ተመልሲ ሕጂ እዛ ሳልሰይቲ ስእሊ እያ። ኦኬ። Sie möchten nach links abbiegen, wem müssen Sie Vorrang gewähren? ንስኻ ወይ ንስኺ ናብ ጸጋም ክትጥወ ደሊኻ ኣለኻ፣ ንመን ቀዳምነት ክትህቦ ኣለካ? Entgegenkommenden Radfahrern፣ ብቅድመኻ ማለት ኣንጻር ናትካ ዝመጹ ዘለዉ ሰብ ሳይክል። Fußgängern, welche die Straße überqueren wollen, in die ich einbiege. ወላ ብእግሮም ዝኸዱ ማለት እዩ፣ ናይ እግሪ ተጓዓዝቲ፣ ናብቲ ንሕና ክንጥወ ደሊና ዘለና ዝሓልፉ ዘለዉ ማለት እዩ። ክትጥወ ከለኻ ንሶም ከኣ ተኺሎም ይሓልፉ ኣለዉ። ስለዚ ንዖም ከኣ ናይ ግድን ቀዳምነት ክትህቦም ኣለካ ማለት እዩ። Entgegenkommenden Kraftfahrzeugen፣ እዚ ከኣ ልክዕ ማለት እዩ። እዞም ኣንጻር ወይ ጌገንፈርኬር ናትና ከኣ ናይ ግድን ክሓልፋ ክንጽበየን ኣለና። ምኽንያቱ እሰን ከይሓለፋ ክንጥወ ኣይንኽእልን ኢና። ስለዚ ንኹሎም ቀዳምነት ክትህቦም ኣለካ ማለት እዩ። 19፣ Bitte starte den Film, um dich mit der Situation vertraut zu machen. ሕጂ እውን ብመልክዕ ቪድዮ ተዳለወ ሕቶ እዩ ማለት እዩ። ነስተውዕል ጽቡቅ ጌርና። ሕጂ ንጸጋም ክንጥወ ደሊና ኣለና ማለት እዩ። ሓንቲ መኪና ከኣ ኣብኡ ኣላ፣ ናብቲ ንሕና ዘለናዮ ጽርግያ ክትኣቱ ትደሊ ማለት እዩ። እዚ እቲ ሕቶ ንርኣዮ። Wie verhalten Sie sich? ኣብዚ እንታይ ክትገብር ኣለካ ወይ እንታይ ትኾነ? Vor dem Linksabbiegen warten und den Bereich der Mittelinsel freihalten. ቅድሚ ምጥዋይካ ደው ክትብል ኣለካ፣ ሓንሳብ ትጽበ ማለት እዩ። ብድሕሪኡ ቦታኻ ርኢኻ ማለት እዩ፣ ጽቡቅ ጌርካ ኣብቲ ጥቓ ጻዕዳ መኪና ማለት እዩ። ምስታ ጻዕዳ መኪና ከይትጋጮ ጽቡቅ ጌርካ መስመርካ ሓሊኻ ትጥወ ብለና ኣሎ። ጽቡቅ ኣላ ማለት እዩ። Flüssig abbiegen, um die Nachfolger nicht zu behindern. ነቶም ብድሕሪኻ ዘለዉ ጽርግያ መታን ደው ከይተብሎምስ ብቐጥታ ትጥወ ብለና ኣሎ። እዚ ግን ጌጋ እዩ፣ ክኸውን የብሉን ማለት እዩ። ናይ ግድን ደው ክትብል ኣለካ ሓንሳብ። Zunächst im Bereich der Mittelinsel warten, wo der andere PKW steht. ኣብቲ ጻዕዳ መኪና ዘላቶ ኣብኡ ክትጽበ ኣለካ ብለና ኣሎ። ኣይጽበን እየ፣ ኣብኡ እንተበጺሕካ ንምንታይ ክጽበ? ተኺልካ ትኸይድ ማለት እዩ። ምኽንያቱ ያ፣ ስለዚ ሕጂ እታ መልሲ እዛ ቀዳመይቲ ዘላ ጥራይ እያ ማለት እዩ። እታ ቅንዕቲ ንሳ እያ። ኦኬ። Die Ampel hat gerade auf gelb gewechselt. Wie verhalten Sie sich als Linksabbieger? እዛ ስእሊ ንርኣያ። እታ ሴማፎሮ ወይ እታ ኣምፕል ሕጂ ማለት እዩ ናብ ብጫ ተቐይራ ኣላ። ኣብታ ዘለናያ ርሕቀት ከለና ማለት እዩ፣ እታ ስእሊ ክንሪኣ ኢና። ሕጂ እንታይ ክትገብር ኣለካ? ከም ናብ ጸጋም ትጥወ መጠን እንታይ ክትገብር ኣለካ? ኣብዛ ዘለናያ ከለና እታ ኣምፕል ናብ ብጫ ተቐይራ ኣላ። ስለዚ እንታይ ክንገብር ኣለና? Ich muss abbiegen ንጥወ ማለት እዩ፣ ዋላ ብጫ ከላ። Ich muss anhalten። ስለዚ ክንጽበ ኣለና ማለት እዩ። ቀጠልያ ምስ ኮነት ኢና ንቕየር። ምስ ተቐየረት ኢና ንጥወ። ኦኬ፣ ሕጂ እውን ብመልክዕ ቪድዮ እዩ፣ ኣስተውዒልና ንርአ ማለት እዩ ኩላትና። ብድሕረና ሓደ በዓል ሞተር ሳይክል ይመጽእ ኣሎ፣ ራእይዎ። እዚ ኣብ ጎንና ደው ኢሉ ማለት እዩ። እቲ ሕቶ ንርኣዮ። Worauf müssen Sie beim Umschalten der Ampel auf Grün achten? ካልኣይ ግዜ ንርኣያ። እዚ በዓል ሰማያዊ በዓል ሞተር ሳይክል ወይ ሞተራድ ኣብ ጎንና ክመጽእ ሕጂ። ቀያሕ ኮይና ኣላ፣ ደው ምስ በልና ንሱ ከኣ ኣብዛ ጎንና ክመጽእ እዩ። ሕጂ ናብ ቀጠልያ ክትቅየር ከላ እንታይ ነየናይ ከተስተውዕል ኣለካ ወይ ኣበየናይ ኣተኩሮኻ እንታይ ክትገብር ኣለካ ይብለና ኣሎ። ቀዳመይቲ auf den Gegenverkehr፣ እቶም ኣንጻረይ ዝመጹ ዘለዉ መካይን ይብለና ኣሎ። እዚ ክኾን ኣይክእልን እዩ ማለት እዩ። Auf den Fußgänger እዚ ልክዕ፣ ምኽንያቱ ገሊኦም ሰባት ዋላ ቀያሕ ከላ ስለ ዝኸዱ ናይ ግድን ከተስተውዕል ኣለካ። ሳልሳይ ከኣ auf das Motorrad፣ ሞተራድ ከኣ ቀዲሙና እዩ ከይድ፣ ሕጂ ኣብ ጎንና ስለ ዘሎ ናይ ግድን ቀዲሙና ክኸይድ እዩ። ኩሉ ግዜ ከብ ሞተራድ፣ ሰብ ሳይክል ገለ ብጣዕሚ ከተስተውዕል ኣለካ ማለት እዩ። ኣብ ከምዚ ኣምፕላት፣ ኣብ ከምዚ ሴማፎሮ ብጣዕሚ ከተስተውዕል ኣለካ። ኣብ ጎንኻ ስለ ደው ዝብሉ ቀዲሞምኻ እዮም ዝብገሱ። ምኽንያቱ ንዕኦም መጸበዪ ዝኾን ቦታ ስለ ዘሎ ኣብ መንጎ መካይን ማለት ከምዚ ሕጂ ዝረኣናዮ። ስለዚ እዚአን እየን እተን መልሲ። ሓራይ እምበኣር ንሕጂ ዝሓሰብኮ ኣርእስቲ እዚኣ እያ ነይራ። ኣብ ዝቕጽል ብኻልእ ኣርእስቲ ክንራኸብ ኢና። እንተፈቲኹማ ሳብስክራይብ፣ ሼር ግበሩ። እንድሕር ንኻልእ ሰብ ክትጠቅም ትኽእል እያ ኢልኩም ከኣ ሼር ግበሩዋ ማለት እዩ። Dankeschön.